በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ሰዝራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ መስከረም ዕለት 4 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እመብርሃን ወላዲተ አምላክ ኪዳነ ምሕረት አደይ ልሳን አንደበት ኩንኒ አሜን። ዕለት 4 መስከረም አባ መቃርስ ሊቀ ጳጳሳት በዛ መዓልቲ እዚኣ ቅዱስ አቦ ናይ እስክንድርያ ሊቀ ጳጳሳት አባ መቃርስ አዕረፈ። ንሱ ድማ ንኣቦታት ሊቃነ ጳጳሳት መበል 69 እዩ። እዚ አቦ ድማ ካብ ብንእሱ ብገድሊ ዝተጸመደ ኾነ። ናይ መንኩስና ልብሲ ክለብስ ስለ ዝፈተወ ድማ ናብ ገዳመ ኣስቄጥስ ከደ። አቡ ድማ ኣብ ናይ መጀመርታ አቦ ናይ አባ መቃርስ ቤተ ክርስቲያን መንኮሰ። ኣብ መንኩስና ኮይኑ ድማ ዓብይ ተጋድሎ ተጋደለ። ንሱ ድማ ኩሉ ግዜ መጻሕፍቲ ዘንብብን ትርጓሚኦም ዘረድእን ስለ ዝኾነ ብትሩፋቱ ስራሕ ልዕልዕል ኣብ ዝበለሉ ግዜ ቅሽና ተሾመ። ቅድሚኡ ዝነበረ ሊቀ ጳጳሳት አባ ሚካኤል ምስ ዓረፈ ድማ ኤጲስቆጶሳት ናብ ገዳመ ኣስቄጥስ ከዱ። ምስኣቶም ድማ ሃይማኖቶም ዝቐንዐ ብዙሓት ፈላጣት ካህናት ነበሩ። ኣብ ገዳመ ኣስቄጥስ ድማ ዝነብሩ ዓበይቲ መነኮሳት ኣኼባ ገይሮም ድማ ነዛ ዝኸበረት ሹመት ዝግባእ ሰብ እናመርመሩ መዓልታት ተቐመጡ። ድሕሪኡ ዝሓሸ ነዛ ዝኸበረት ሹመት ዝግባእ ንኣባ መቃርስ ረኺቦም ሊቀ ጵጵስና ንኽሸምዎ ኩሎም ብሓንቲ ምኽሪ ተሰማምዑ። ስለ ትሩፋቱን ስለ ተጋድልኡን ድማ ኣብ ገዳም ኣስቄጥስ ዝነብሩ ብዙሓት መነኮሳት ምስክር ስለ ዝኾኑ ሒዞምዎ ንኽኸዱ ብዘይ ፍቃዱ ሒዞም ኣሰርዎ እሞ ንሱ ግን ከምዚ እናበለ ዓዊሉ ይበክ ነበረ። ኣነ ነዛ ዝኸበረት ሹመት ዘይግባእ ሓጢኣተኛ እየ። ኣደይ ክልተ ሰብኡት ተመርዕያ ስለ ዝኾነት ስለ ዝነበረት እዚ ሽመት ኣይግባኣንን። ነዚ ዝበለ ምእንቲ ክገድፍዎ እምበር ኣድኡ ግን ብሓደ ሰብኣይ ጥራሕ ዝነበረት ካልእ ዘይትፈልጥ ንጽህቲ ከም ዝኾነት ስለኣ ብዙሓት ምስክር ኮይኖም እዮም። ስለዚ ድማ ነዚ ዝተዛረቦ ምኽንያት ኣይተቐበልዎን። ድሕሪኡ ናብ እስክንድርያ ወሲዶም ሊቀ ጵጵስና ሸምዎ። ድሕሪኡ ድማ ናብ ምስር ኣውፂኦም ኣብ መዓልቃ ትርከብ ኣብ ናይ ቅድስት ድንግል ወላዲተ አምላክ ቅድስት ድንግል ማርያም ወላዲተ አምላክ ቤተ ክርስቲያን ናይ ሹመቱ ደብዳቤ ብዮናኒ ብቅብጥን ብዓረብን ቋንቋ ተነበበት። ድሕሪኡ ኣብ ናይ ሹመቱ ወርሓት ጽቡቕ ስራሕ ትሩፋትን ተጋድልኡን ኣብዚሑ ዝሰርሕ ኮነ። ኩሉ ግዜ ድማ ንህዝቡ ንእግዚአብሔር ንኽፈርሑ ይምህሮም። ስለ ድሕነት ነፍሶም ስለ ኩሉ ድማ ይግስጾም ነበረ። ኣብ ናይ ሹመቱ ወርሓት ድማ ንባዕሉ ካብ ዝግብኦ ናብ ግብሩ ቤተ ክርስቲያን ይህብ። ንድኻታትን ንዝተሸገሩን እውን ይምጽውት ደኣ ነበረ እምበር ካብ ናይ ቤተ ክርስቲያን ገንዘብ ሓንቲ እኳስ ኣይወሰደን። ኣብ ሹመቱ 27 ዓመታት ነበሩ። ንእግዚአብሔር ድማ ኣገልጊሉን ደስ ኣቢልዎን ብሰላም በዛ ዕለት እዚኣ ኣዕረፈ። ንእግዚአብሔር ኣምላኽና ምስጋና ይኹን። ንዓና ድማ ብጸሎት እዚ ኣቦ ይምሓረና አሜን ነይኩን። ኣርኬኡ ድማ ከምዚ ይብል። ሰላም ለመቃርስ በእስክንድርያ ዘተኣምነ መርኤተ ክርስቶስ ይርአይ መሲሃውያነ ለእለ ሃረይዎ ህዝብ ዘይሰመዩ ሄራን ጸሊኦ ሲመተ ጵጳሴ እንዘ ውእቱ ኢኮነ ወልዳ ዳግሚት ብእሲት ይበሎሙ ኣነ። ከምኡውን ቅዱስ ኢያሱ ነቢ ወመስፍን። ከምኡውን በዛ መዓልቲ እዚኣ ልስምዖን ዘጾማት ረዳኢ ሙሴ ዝኾነ ኢያሱ ወዲ ነዌ ኣርዳሲ ሊቀ ጳጳሳት ኣብ ሃገረ አንጾኪያ ሰማዕት ናይ ዝኾኑ ናይ 150 ሰማዕታት ካብ ሰብኣ አንጽና ዝኾነ እንቲያ ታኦድሮስ ኤጲስቆጶስ ከምኡውን ቴዎጎሎስ ዘእመቃብረ እልዳኑ መዘከርታኦም እዩ።
بركة محضرنا እግዚአብሔር بጸሎቶም ይምሐረና ለዓለም ዓለም አሜን። ሰላም እብል ሌቴዎግሎስ ደንጎላ አመ ወለደት እሙ እንዘ ተሃውር ምድረ ቆላ መሲሮሙ እፀ ሶበ ገብሩ ለምጽላላ በተአምሪሁ እፀዋት በቆላ ማርያምኒ ሰመየቶ ተወጎላ ይብል በረከተ محደረና ካልኦት ተወሰኽቲ በዓላት ድማ ቅዱስ ዮሐንስ ወንጌላዊ ልደቱ አባ ሙሴ ጳጳስ እምድህረ አቡነ ሰላማ ዝኾኑ ብድሕሪ አባ ሰላማ ዝኾኑ አባ ሙሴ ጳጳስ ከምኡ ድማ ኩሎም በረከተ محደረና ንእግዚአብሔር አምላኽና ምስጋና ይኹን ንዓና እውን ብጸሎት እዞም ኩሎም ቅዱሳን ይምሐረና ንዘለዓለም ዓለም አሜን። ኩሎም ተዘኪሮም ዝውዕሉ ኩሎም ብስንክሳር በረከተ محደረና አሜን። ከምኡውን ናይ 5 መስከረም ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅድስቲ ሃጊያ ሶፊያ 5 መስከረም በዛ መዓልቲ እዚኣ ቅድስቲ ሶፊያ ምስ ክልተ ኣዋልድ ደቃ አክሶስያን በርናባን ሰማዕት ኮነት። እዛ ቅድስቲ ድማ ኣቐዲማ አረማዊት ነበረት። ወለዳ እውን ጣዖት ዘምልኹ ነበሩ። ብድሕሪ እዚ ግን ኣስተውዒላ ብልባ ሓተተት መርመረት ከዓ ናይ ወለዳ ጣዖት ከንቱ ምዃኑ ድማ ተረድአት። ብድሕሪ እዚ ናብ ኤጲስቆጶስ ሃገረ ሞኖፌ ከይዳ ክብርን ምስጋናን ብዝግብኦ ብኢየሱስ ኣምላኽናን ኢየሱስ ክርስቶስ ተኣመነት። ንዓኣ ንደቃን ንኸተጥምቐን እውን ሓተተቶ። ትምህርቲ ሃይማኖትን ሕጊ ቤተ ክርስቲያንን ምሂሩ ድማ ብስም አብን ወልድን መንፈስ ቅዱስን አጥመቐን። ብድሕሪ እዚ ድማ ደቂ እታ ዓዲ ናብ መኮንን ከላድያኖስ ክርስቲያናዊት ከም ዝኾነትን ንጣዖታት ምስጋድ እውን ከም ዝሓደገትን ነጊሮም ነገረ ውዲት ሰርሑላ። እቲ መኮንን ድማ ናብኡ ኣፀዊዑ መርመራ። ንሳ ግን ክብርን ምስጋናን ንዕኡ ይኹን እሞ ብክርስቶስ አምላኽና ደኣ ተኣምን ነበረት እምበር ኣይከሓደትን። እቲ መኮንን ድማ ምስ እተን ኣዋልድ ደቃ ብዙሕ ስቃይ ኣሰቃያ። ኣብቲ ስቃይ እንሃለዋ ድማ ቅድስቲ ሶፊያ ነተን ክልተ ደቃ ንኸጸንዓላ ኣዘውቲራ ገድለ ሰማዕታትን ክብሮምን ትትረኸለንን ትነግረንን ነበረት። ብፍላይ ናይታ ዓባይ አንገበናይት እመቤት ሶፊያ ምስ ሰለስተ ደቃ ጲስጢስ አላጲስን አጋጲስን ተጋድሎ እናነገረት ተጽንዐን ነበረት። እቲ መኮንን ድማ ነተን ጎራዙ ቆልዑ ንኸፈራርሕ ንቅድስቲ ሶፊያ ብሓለንጊ ንኽትግረፍ ኣዘዘ። ግርፋት ተኣዚዝዋ ኣዲአን ጥራሓ ምስ ተገርፈት መልአክ ወሪዱ ከለላ። ደቃ ድማ ነዚ ብምርኣየን ደስ በለን። ነዛ ቅድስቲ እናገረፍዋ እናሃለዉ እውን በቲ ፈጣሪ ዓለማት ዝኾነ እግዚአብሔር ከም እተኣምን ትናገር ነበረት። መልሓሳ ካብ ሱር ንኽቆርጽዋ ድማ ኣዘዘ። መልሓሳ ምስ ተቆርጸ እውን ግን ምምስካር ኣይገደፈትን። ኣብ መወዳእታ ግን መወዳእታ ንዓኣ ካብኡ ድማ ንኽልቲአን ደቃ በዛ መዓልቲ ተቐቲለን ኣኽሊል ሰማዕትነተን ተቐበላ። ስጋአን ድማ ሓንቲ ክርስቲያናዊት ተቐመጠቶ። ብመብራህትን ብዕጣንን ድማ ኣኽበረቶ። ናይ መከራ ዘመን ምስ ሓለፈ ንጉስ ቅዱስ ቆስጠንጢኖስ ኣዝዩ ዓብይን ምዕሩጉን ቤተ ክርስቲያን ሃኒጹ ስጋአን ኣብኡ አንበሮ። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት እዘን ሰማዕታት እዚአን ይምሐረና ንዓለም ዓለም አሜን። ሰላም ለከ ለሮሜ ባህርያ ምስለ ኣዋልድኪ ክልኤቲ በርናባ ወአክስያ ቅድመ ይሰዱ ስጋኪ ወያፍልሱ ቁስጥንጥንያ ሚመጠን ሃረየኪ ወአበየኪ ከንያ ለማህደረስሙ በስምኪ እስከ ሰማያ ሶፊያ ይብል በረከተን ይሕደረና። ቅድስቲ አዴና ምስክልተ ደቃ ቅዱስ ማማ ሰማዕት ከምኡውን በዛ መዓልቲ እዚኣ ቅዱስ ማማ ሰማዕት ብሰማዕትነት ኣዕረፈ። ናይዚ ሰማዕት ድማ ወለዱ ቴዎዶስዮስን ታውፍናን ይበሃሉ። ኣብ ዘመነ ሰማዕታት ስደት ኣብ ዝኾነሉ ግዜ ድማ ወለዱ ሒዞምዎ ተሰዲዶም ነይሮም እዮም። ከምልጡ ስለዘይከኣሉ ድማ ሒዞም ኣሰርዎም። ኣብ እስር ቤት ኮይኖም ድማ ካብ ብዝሒ ስቃይ ክልቲኦም ንወዶም ንማማስ ሓቂፎምዎ እንተለዉ ህይወቶም ሓለፈት። ብድሕሪ እዚ ሓንቲ ክርስቲያናዊት ወሲዳ ኣዕበየቶ። ስሙ እውን ማማስ ሰመየቶ። ናይ ስሙ ትርጉም ድማ እጓለ ማውታ ኣዲኡን ኣቦኡን ዝሞትዎ ደኽታ ወይ ከዓ ዘኽታ ማለት እዩ።
إذي قدوس مسعبي ناي ولدو قدنا بمختال تتحيزو نفردي قربة كبرن مسكانان نزقبو نكريستوس أملاخنا أيكي حدن بمبالو دما بزح سقاي أحلفو بزا معالت زيا سماعيت كونا نكزابير أملاخنا مسكانا يخون نعناون بصلت زي سماعيتي محارنا بركتون مسانات بر نزل عالم أمين أركي دما همزيبل سلام إبل لما ماس متر بأسيفتا منجن بلهاتا وبمن كراكر زنتو موائي صوبت اللي بدبر توهبة لتو امسماي بتر بابا زبيتاتو أوصاء ما امدر سلام لتيودوسيوس ملؤ طبب ولبونا وسبيت موقع زموتا تعينو وبازقنا ولا بقسيتو سلام انت تسمي توفنا زعرفت دهرة متى انزا تحقفو بصهنا وسبيت موقع لماماس هصانا نግዚአብሔር አምላኽና ምስጋና ይኹን ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን። ከምኡውን መስከረም ናይ ዕለት 6 ንቕጽል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ነቢይ ኢሳያስ መስከረም 6 በዛ መዓልቲ እዚኣ ዓብይ ነቢይ ኢሳያስ ወዲ አሞጽ ዓረፈ። ነዚ ነቢ ድማ ኣብ እቶም ኣብ ምድረ ይሁዳ ዝነገሱ 5 ነገስታት ማለት እውን ኣብ ዘመነ ዖዝያን ኢዮአታም አካዝ ሕዝቅያስን ምናሴን ትንቢት ዝተነበየ ቃለ እግዚአብሔር ዝመሃረ ነቢ እዩ። ኣብ ዘመነ ንጉስ አካዝ ስለዚ ነገር ከአ እንሆ እግዚአብሔር ምልክት ክህበኩም እዩ። እንሆ ድንግል ክትጸንስ ወዲ እውን ክትወልድ እያ። ስሙ ድማ አማኑኤል ክትሰምዮ እያ። ትርጓሜኡ ድማ እግዚአብሔር ምሳና ኾነ ማለት እዩ። ንሱ ድማ ንህዝቡን ካብ ኃጢአቶም ከድሕኖም እዩ። ናብ ናይ ባዕሉ ሃይማኖት እውን ከእትዎም እዩ። መስዋዕቶምን ክህነቶምን እውን ንደቂ እስራኤል እውን ክስዕር እዩ። ካብ ሓደሽቲ ህዝቢ ድማ ዘመስግንዎ ካህናት ክሸይም እዩ ኢሉ ተነበየ። ኣብ ዘመነ ንጉስ ሕዝቅያስ ከዓ ነቢ ኢሳያስ እቶም ንኢየሩሳሌም ከቢቦም ዝነበሩ አሶራውያን ምስ ንጉሶም ሰናክሬም ከም ዝሰዓሩ ተነበየ። በዚ ከዓ ካብ እግዚአብሔር ብዝተለኣኸ መልአኽ ቅዱስ ሚካኤል 185,000 ሰራዊት ብሓንቲ ለይቲ ተቐዝፉ። ደቂ ለኪሶ ምስ ነቕሑ ድማ ኣብ ድንቲ እቶም ዝሞቱ ኣብቲ ዝሞቱሉ ቦታ ረኸቡ። ድሕሪ ግዜ ነቢ ኢሳያስ ናብቲ ሓሚሙ ንሞት ተቃሪቡ ዝነበረ ንጉስ ሕዝቅያስ መጺኡ እግዚአብሔር ክትመውት እምበር ኣይክትሓውን ኢኻ እሞ ቤትካ ኣመዓራሪ ይብለካ ኣሎ በሎ። ንጉስ ሕዝቅያስ መሪር ብኽያት ኣሰኒዩ ናብ እግዚአብሔር ለመነ። ሽዑ እግዚአብሔር ንኢሳያስ ጸሎትካ ሰሚዐ ንብዓትካ እውን ርየ እየሞ ኣብ ልዕሊ ዕድመኻ 15 ዓመት ወሲኸልካ ኣለኹ ኢልካ ንገሮ በሎ እሞ ከይዱ ንንጉስ ሕዝቅያስ ነገሮ። ወዲ ንጉስ ሕዝቅያስ ዝኾነ ንጉስ ምናሴ ኣብ ዘመኑ ጣዖት ኣቐዊሙ ብምምላኹ ነቢ ኢሳያስ ካብዚ ክፉእ ግብሩ ክምለስ ገሰጾ። ኣብ ልዕሊኡ እውን ተነበየ። በዚ ምክንያት ከዓ ንጉስ ምናሴ ተቆጢዑ ብመቁረፂ ዕንፀይቲ መጋዝ ክቁረፅ አዘዘ። ኣብ ማእከል ርእሱን ኣብ እግሩን በቲ መጋዝ መገዝዎ። በዚ ድማ ኣብ 85 ዓመት ዕድሚኡ ኣዕረፈ። ኩሉ መዋእለ ትንቢት 70 ዓመትን ልዕሊኡን እዩ። ትንቢት ዝተናገረሉ ግዜ ድማ ክብርን ምስጋናን ንዕኡ ይኹን እሞ ቅድሚ ምጽአተ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ኣብ 913 ዓመታት ተቐዲሙ እዩ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዚ ነቢ መሓረና በረከቱ እውን ንዘለዓለም ዓለም ሳና ይንበር አሜን። አርኬ ሰላም ለኢሳያስ ነቢየ ስርዓቱ ለእብኖዲ ቅቡአ ከናፍር ወአፈ አፍሃመ እሳት ነዳዲ እንዘይብል አስማ'a በእንተ ክርስቶስ የማነ ወላዲ ይጸነስ በከርሰ ድንግል ወይትወለድ አዲ ውስተ ግብ አርዌ ህፃን እደይሁ ዘይወዲ። ቅድስቲ ስብልትንያ ሰማዕት ከምኡውን በዛ መዓልቲ እዚኣ ቅድስት
ስብልትንያ ሰማዕት ኣብ ዘመነ ከሓዲ ዲዮቅልጥያኖስ ሰማዕት ኮነት። እዛ ቅድስቲ ድማ ጓል 9 ዓመት እንከላ ከሓድያን ኣእዳዋን ኣእጋራን ኣሲሮም ናብ ዝነድድ ሓዊ ደርበይዋ። ብሓይሊ እቲ ናይ ክብሪ ንጉስ ዝኾነ እግዚአብሔር ግን ካብ ሓዊ ደሓነት። ማይ ኣብ ዝጸምአትሉ ግዜ እውን ንእግዚአብሔር ለመነቶ እሞ ማይ ኣፍለቐላ እሞ ሰተየት። ነቲ ክብርን ምስጉንን ዝኾነ ጎይታናን ኣምልኾናን ኢየሱስ ክርስቶስ እውን ኣመስገነቶ። ድሕሪዚ ንነብሳ ኣብ ኢድ እግዚአብሔር ኣማሕፂና ንርእሳ ናብቲ ሓዊ ደርበየት። ምስክርነታ እውን በዚ ፈጸመት። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት ቅድስቲ ስብልትንያ ይምሃረና። በረከታ እውን ዘለዓለም ዓለም ምሳና ይኹን አሜን። ሰላም ለሰብልትንያ ዘመንፈስ ቅዱስ አጥብዓ በእንተ ሃይማኖት ርትዕት ከመ ትኩን ስምዓ ማእሰረ እደዊሃ ፈቲሆ ወማእሰረ እግራ ጽኑዓ እግዚአብሔር ካሃሊ እምእቶነ እሳት ኣውፅኣ ወማየላቲ ኣውሃዘ ለጽምዓ። መነኮስ ያዕቆብ ከምኡውን በዛ መዓልቲ እዚኣ ናይ መነኮስ ያዕቆብ ናይ ኤጲስቆጶስ አናቲሞስ ዳግማይ ናይ ባስሊስ ናይ አሮንጦስ ናይ ውርዋን ናይ ሳውልስ ሰማዕት ከምኡውን ናይ ሱላስ ተዝካሮም እዩ። በረከቶም ኣብ ልዕለና ይሕደር ንዘለዓለም ዓለም አሜን። አርኬ ድማ ሰላም ለክሙ ያዕቆብ መነኮስ አናቲሞስኒ ኤጲስቆጶስ ዘተመራህኩሙ ገድለ እምገድለ ባስሊስ አሮንጦስኒ ወውርዋ ወአዲስ ሳውልስ ወሰውላስ ሰማዕቱ ለእግዚእ ክርስቶስ። ሰላም ለያዕቆብ ተጋዳሊ ጽሙድ እንተ ነበረ አሪጎ መልእልተ ነዊህ ማህፈድ ለአህጎሎ ንጉስ ከሃዲ አጻሬ ሰማዕታት በምክያድ አይህአ በጸለቱ ወዘንመ ነድ ምስለ ደመና ጸሊም ወጽኑዕ በረድ። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ለዓለም ዓለም አሜን። ካብ ኩሉ ቅዱሳን ካብ ኣናብባ ካብ ኩሉ ዜማ ዝወደቐ ዝነጠበ ኩሉ ብዓፈ ቅዱሳን ትጓን መላእክቲ ተኣርመለይ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ አሜን። ዝወደቐ ካብ ፍቅሪ ቅዱሳን ኣይፍለየና። ዝወደቐ ዝነጠበ ቃል ኮነ ዜማ ኩሉ ብዓፈ ቅዱሳን ትጓን መላእክቲ ተኣርመለይ አሜን ወአሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ተሃባአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግስት ኃይሎ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልዪ ምህረተ ምእንቲአነ ምህረተ ኩሉ ዓለም ምህረተ ምድራቃ ፍቅር ወልኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በኪ ተማኅፀነ በኪ አንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።